ሰዓትና ኣብ ምእኻሉ እዩ። ናይ ዮሃና መልእኽታትና ግን ገና ቀጻሊ ነይሩ። ገለ ካብቲ ዝመጸና እሞ ሕጂ ዘየንበብናዮ ምስ ናይ ይቕሬታ ሰዓት ምእኻሉ ብርሂን ካብ ኣስመራ ንኹሎም ፈተውተይን ስድራ ቤተይን ብፍላይ ድማ ንመሳርሕተይ ዞባዊ ምምሕዳር ኢላ ኣላ። ከምኡ ድማ ራህዋ ካብ ኣስመራ ንኹሎም ቤተሰበይን ፈተውተይን ኣብ ውሽጥን ወጻእን ዝርከቡ ርሑስ በዓል ልደት ክኾነልኩም ይምነ ኢላ ኣላ። ኣነ እውን ብወገነይ ንመላእ ህዝቢ ኤርትራ ርሑስ በዓል ልደት ክኾነልኩም ይምነ። ከምኡ ድማ ነስረዲን ንዓኻ ምስ ኩሎም ስድራ ቤትካ ርሑስ ሓድሽ ዓመት ክኾነልካ ይምነ። የቐንየለይ። ኣብዚ ምሳና ብወገነይ ሕራይ። ርሑስ በዓል ልደት ሓድሽ ዓመት ከዓኒ። ሕራይ የቐንየልና። ኣሜን ኣሕቢሩ ንኹላትና። ከምኡውን ኩሎም ኣብዚ ስቱድዮ ሓቢሮም ምሳና ዝወዓሉ ርሑስ በዓል ልደትን ሓድሽ ዓመትን ክኾነሎም ይምነ። ከምቲ ነስረዲን ክብለና ዝጸንሐ መደባት ኤሪ ቲቪ ገና ቀጻሊ ዘሎ፣ ንሕና ኢና ክንፍለየኩም። ዝቕጽል ትሕዝቶ መደብና ሌላ ምስ ዞባ ጊንዳዕ እዩ ክህልወና። ብምቕጻል ድማ ወግዓዊ ጽምብል ናይዚ ክቡር በዓል ልደት ኣብ ሓውሲ ከተማ ጋሕቴላ እዩ ክኸውን። ናብኡ ኢና ከነስግረኩም። ነስሬ፣ ከምዛ ቡና ክንሰትያ ዝጸናሕና ደረጃ ተባሪኽና፣ ግርህ ኢለ ቀዲሐያ ደረጃና ክንባረኽ ማለት እዩ። ዓብዳት ኣይተርሕቕ ምሳና ክትሰቲ ኢኻ። متابعة شيقة نتمناها لكم وتعريف بمديرية جندع. ሰለስተ ወቕቲ ኣብ ክልተ ሰዓታት። እዚ ጭርሖ እዚ ሚኒስትሪ ቱሪዝም ኤርትራ ንቱሪዝማዊ ስሕበት ኤርትራ ንኸላሊ ዘውጽኦ ጭርሖ እዩ። እዚ ጭርሖ እዚ ድማ ንኤርትራ በዚ ዘለዋ ቱሪዝማዊ ስሕበት ንዓለም ምሉእ ዘላለየ ጭርሖ እዩ። ንኡስ ዞባ ጊንዳዕ ካብ ከተማ ኣስመራ ናብ ወደባዊት ከተማ ምጽዋዕ ኣብ ትጓዓዘሉ ዘሎ መስመር ዝርከብ ንኡስ ዞባ እዩ። ኣብዚ ሕጂ ሰዓት ንኡስ ዞባ ጊንዳዕ ኣብ ጥሉል ክራማት እዩ ዝርከብ። ብየማነ ጸጋሙ ዘሎ ኩሉ ጎቦታት፣ ስንጭሮታት፣ ጎላጉል ድማ ብቀጠልያዊ ሕብሪ ተሰሊሙ ይርከብ። እዚ ንኡስ ዞባ እዚ ብዝተፈላለየ ልምዓታዊ ንጥፈታት ዝካየደሉ ዘሎ ንኡስ ዞባ እዩ። ኣብ ርእሲ እዚ ዘለዎ ብልጫታት ድማ ንኡስ ዞባ ጊንዳዕ ዘለዎ ታሪኻዊ ኣገዳስነት ኩላትና እንርድኦ ኮይኑ ይስምዓኒ። እዚ ንኡስ ዞባ እዚ እንታይ ይመስል? እንታይ ቱሪዝማዊ ስሕበት ኣለዎ? እንታይ ታሪኻዊ መዘክር ኣለዎ? ኣብዚ ስዒቡ ዝቐርብ መደብና ብሓባር ንከታተሎ። نعكفون السيا، أبا أربع أطرافا، كليل الطب أولياء، قبلتا وقبلت، ربا مبدأ صحايا، دول سمعنا سميتا، سفللنا እቲ ኩነታት ካብ ግዜ ናብ ግዜ ይፈላለ እዩ። ቅድሚ ናጽነት ዝነበረን ድሕሪ ናጽነት ጌርካ ክትፈላልዮ ከኣ፣ ዓቢ ብድሆታት፣ ዓቢ ለውጢታት ዝተገብረሉ ግዜታት ስለ ዝኾነ፣ ምናልባሽ ኣብቲ ናይ ቅድሚ ናጽነት እቶም ጀጋኑ፣ እቶም ኣብኡ ዝወዓሉ እንተገለጽዎ እቲ ዝሓሸ እዩ። ግን እንተኾነ ንሕና ኣብ ኩሉ ከኣ ኣብቲ ከባቢ ስለ ዝነበርና፣ ኣብቲ ህዝቢ ዝወርድ ዝነበረ ግፍዒ፣ እቲ ህዝቢ ዝሳተፎ ዝነበረ ተሳትፎ፣ ናይዚ ዝብለካ ዘለኹ ዓዲታትን ከም ካልእ ዓዲታት ልክዕ እጃሙ ኣበርኪቱ፣ ኣብኡ ይሳተፍ ነይሩ። ሕጂ ከኣ ሳላ ተሳትፎ ናይ ህዝቢ፣ ሳላ ቅኑዕ መርሕነት ናይ ህዝባዊ ግንባር ከኣ ኣብ ዝብጻሕ ተበጺሑ። ሎሚ ከኣ ድሕሪ ናጽነት ኣብ ዓቢ ተስፋ ንጽበ ኣሎና ማለት እዩ። ሰማይ ቀይሕ ባሕራ ሰሜን ደቡብ ገምገላ። ምጽዋዕ መኽበት ዓሰብ። ስለዝላ ምሳናት ምስል ኣውላድ ቀላቅል፣ ኣርዳት ድሕሪ ታግላዕ ወላ ዛራ ኣታባቅል፣ ኣራንሺ ዘይቱን መንደሪን፣ ሎሚ በኻሽ ባናና፣ ኣናናስ ሩማን ፓፓዮ፣ ሸዊት ዕፉን ዋንቱና። ክብሲዲ ኣብ ቅብላት ሓዲሽ ዓዲ ዳልዓሉ፣ ተባልቆ ዓተውሐ ወድዴ ብሩ ሸማሉ፣ ካምበወ ማዳረባ፣ ኣተሞም ለባ ኣኽያሩ፣ ደብር ሙቃዕ ነጋሪ፣ ኢልትነሴ መጃሉ። እዚ ንኡስ ዞባ ኣቀማምጥኡ ብምብራቕ ምስ ንኡስ ዞባ ፍሮን ምጽዋዕ ይዳወብ፣ ብሰሜን ከኣ ምስ ሽዑብ፣ ብምዕራብ ምስ ዞባ ዓንሰባ፣ ገለብ፣ ኣተከለዛን፣ ምስ ዞባ ማእከል ድማ፣ ምስ ሰረጀቓ፣ ኣኽርያ፣ ክሳብ ጋለ ነፍሒ ዝዳወብ ንኡስ ዞባ እዩ። ብደቡብ ድማ ምስ ዞባ ደቡብ፣ ምስ ንኡስ ዞባ ደቀምሓረ ኣዝዩ ሰፊሕ ዝኾነ ንኡስ ዞባ ኮይኑ፣ ስፍሓት ናቱ ልዕሊ 2840 ብራኸ ክህልዎ እንከሎ፣ እቲ ዝተሓተ ብራኸ ናቱ እዚ ከባቢ ሕጂ ዘለናዮ 240 ሜትር ይኸውን ማለት እዩ፣ ካብ ጽፍሒ ባሕሪ። ስፍሓቱ 2020 ይኸውን። እዚ 2020 ኪሎ ሜትር ዝኸውን ካብኡ 103,000 ሄክታር ዝኸውን ኣብ ሕሩም ሕዛእቲ ኣትዩ ኣሎ። እዚ ሕሩም ሕዛእቲ ብሓፈሻ ካብ ዝምስረት 1900 ብኣዋጅ መሰረት 94 ክሳብ 2015 ምስ ኩነታት ብግቡእ እኳ ክካየድ እኳ እንተዘይጸንሐ፣ ካብ 2015 ጀሚሩ ግን ሓያል ዝኾነ መደባት ወጺኡሉ ኣብ ጽቡቕ ኩነታት ዝርከብ ናይ ሕሩም ሃገራዊ ሕዛእቲ ባይታ ኣለዎ። ኩለን እንስሳ ዝገዳም ኣብዚ ኣከባቢ እዚ ምስቲ ዝነበረ ኩነታት ናይ ኩናት ይኹን ገለ ጠፊኣን ዝነበራ፣ ኣብዚ ሕጂ ዘለናዮ ኩነታት ዳርጋ ኩለን ይምለሳ ኣለዋ፣ ኣብ ጽቡቕ ኩነታት እውን ይርከባ ማለት እዩ። ካልእ እዚ ንኡስ ዞባ 14 ምምሕዳር ከባቢታት ኣለዎ። ልዕሊ 57,000 ህዝቢ ይሕዝ። ሰለስተ ብሄራት ሳሆ፣ ትግረ፣ ትግርኛ ሓያል ዝምድና ምውሃድን ዘለወን ብሄራት ዘለዎ ንኡስ ዞባ እዩ። ብምሕደራዊ መዳይ ክንርእዮ እንከለና ሽዱሽተ ናይ ኮማዊ ኣብያተ ፍርዲ ኣለዎ። ሽዱሽተ ኣባላት ባይቶ ብደረጃ ዞባ ዝውክሉ ኣብዚ ንኡስ ዞባ ይርከብዎ ማለት እዩ። ካሊእ ኣብዚ ዞባ እዚ ብዙሕ ትካላት እየን ዘለዋ። ትካላት ናይ ህግደፍ፣ ናይ ማርሞ ኣላ፣ እንዳ ሕጡብ ኣለዋ፣ እንዳ ሰገን ኣሎ። ካሊእ ናይ ውልቀ ሰባት እንዳ ሓፂንን እንዳ ጽርበት ዕንጨይቲ ናይ ህግደፍ ኣላ፣ ከምኡ ኸዓ ናይ መሓደሲ ጎማ ዝመስል ትካላት ይርከብ ማለት እዩ። እዚ ንኡስ ዞባ ብሓፈሽኡ ክንሪኦ እንከለና፣ እቲ ኣቀማምጣ ናቱ ብሉጽ ዝኾነ ባህርያዊ ትዕድልቲ ናይ ክሊማ ኣለዎ። ክልተ ናይ ባሕርን ናይ ከበሳን ማይ ከኣ ስለ ዘለዎ፣ ምስቲ ዘለዎ ብሉጽ ክሊማዊ ኩነታት፣ ብብዝሒ ህዝቢ ኣብዚ ንኡስ ዞባ እዚ ክርከብ ይኽእል እዩ። ክመጽእ እንከሎ፣ እቲ ክሊማ እዩ እቲ ዘገድዶ። ኩነታት መነባብርኡ ክንሪኦ እንከለና፣ ኣብ ሕርሻን መጓሰን ዝተመርኮሰ እዩ። ሕርሻ ክንብል እንከለና፣ ኣብዚ ገላጉል ብመስኖኣዊ ስራሕ ሕርሻ ዝሕረስ ክኸውን እንከሎ፣ እቲ ካልእ ድማ ኣብዚ ብክራማት ናይ ባሕሪ ዝሕረስ ሕርሻታት ኣለዎ። እቲ ሕርሻታት ዝሕረስ ኣብዚ ንኡስ ዞባ ብባሕርን ብከበሳን ክንሪኦ እንከለና፣ ገምጋም ናቱ ልዕሊ 2500 ዝኸውን ስፍሓት ናይ ሕርሻ ኣብዚ እዋን እዚ ህዝቢ ዝጥቀመሉ ዘሎ ቦታታት ኣለዎ። ብብዝሒ ከኣ ጥሪት ዘለዎ ኣከባቢ ስለ ዝኾነ፣ እዚ ህዝቢ እዚ ብመጓሰን ብናይ መስኖን ሕርሻን ብናይ ባሕሪ ዝሕረስ ቃጽዖታት ብኡ ዝናበር ህዝቢ እዩ ብሓፈሻ። ብሓፈሻ ክንሪኦ እንከለና ኣብዚ ንኡስ ዞባ ከቢድ፣ ብፍላይ ኣብዚ ናይ 2019 ከቢድ ዝኾነ ልምዓታዊ መደባት እዩ ዝካየድ ዘሎ። ካብ ነፋሲት ንንየው ክንሪኦ እንከለና ስትራቴጂያዊ ዝኾነ ጽርግያታት ይካየድ ኣሎ። ከምኡ እውን ንህዝቢ ዝኸውን፣ ንትካላትን ንመንበሪ ዝኸውን ገዛውቲ ይስራሕ ኣሎ። ንህዝቢ ማይ ሓባርን ለዓይተንን ሰፊሕ ልምዓታዊ ናይ ማይ መደባት ብነቑጣታት ንህዝቢ ክዕድል ዝኽእል፣ ቀጺሉ እውን ብቱቦታት ይኹን ብቆጻሪት ክኸይድ ዝኽእል ብዓቢ መስመር ሰፊሕ ናይ ማይ፣ ጽሩይ ማይ ክረክብ እዚ ህዝቢ ይካየደሉ ኣሎ ማለት እዩ። ካልእ ኣብዚ ከባቢ ዝካየድ ዘሎ፣ ብፍላይ ምስዚ ኩነታት ናይዚ ዲጋ ክንሪኦ እንከለና፣ ሓደ ዓቢ ዲጋ ልዕሊ 50 ሚልዮን ማይ ክሕዝ ዝኽእል ዲጋ ክስራሕ እንከሎ፣ ኣብ ኣከባቢኡ ዘሎ ልዕሊ 30,000 ዝኸውን ሄክታር ናይ መሬት ከለምዕ ዝኽእል ቦታታት ኣለዎ። ካልእ ንመስብሒ ከብቲ ዓዲ ዕለ ዝኸውን ን12,000 ጥሪት ክሕዝ ዝኽእል ቦታ፣ ከምኡ እውን ንመወሸቢ ጥሪት ጋሕቴላይ ንዝመጽእ መደብ ከም መደብ ክስርሓሉ ተጀሚሩ ዘሎ መደብ እዩ ድሮ። ብጀካ እዚ ሰፊሕ ናይ ሕርሻ ልምዓት ስለ ዝኾነ፣ እዚ ቦታ እዚ ድሮ ብኮርፖሬሽን ጥሪትን ሕርሻን ኩነታት ናይ ማሕረስ ጀሚሩ ኣሎ። ብጀካ እዚ ብዙሕ ማይ ኩዕታት ኣብዚ ከባቢ ስለ ዘለና፣ ነዚ ሕርሻታት ኣብ ገላጉል ዘሎ ከይሃሲ ብብዝሒ ቸክ ዳማት ንክስራሕ ኣብዚ 2020 ከም መደብ ወፂኡ ኣሎ ማለት እዩ። ካልእ እዚ ንኡስ ዞባ ብሓፈሽኡ ክንሪኦ እንከለና ዝተፈላለየ ጀራዲን እዩ ዘለዎ። ዓበይቲ ኮንቸስዮንታት፣ ኣራንሺ፣ መንደሪን፣ ለይሙን ክሳብ ፓፓዮ ክሳብ ዝገብር። እቲ ቦታታት ካብ ዓዲ ረሳ ኣትሒዝካ ክሳብ በዓል ረዛ፣ ከምኡ ከዓ እዚ ከባቢ ናይ ችንኳ እንተድወ፣ ከባቢ ፍልፍል ወዘተ ብዙሕ ቦታታት ክትጠቅስ ትኽእል። ብፍርያት ናይ እዚ ክጠቕሶ ዝጸናሕኩ ዝፍለጥ እዩ ከባቢ ንኡስ ዞባ ግንዳዕ። ካልእ ክሳብ ፍሸይ ምራረ እንተኸድካ እውን ፍርያት ናይ ቡን ዘፍሪ ኣከባቢታት እዩ። ንከቢድ ዝኾነ ልምዓታዊ መደባት ንክተካይደሉ ዘተባብዕ ቦታ ስለ ዝኾነ ተጀሚሩ ኣሎ። ኣብ መስርሕ እውን ዝቕጽል መደባት ኣለዎ ማለት እዩ። ጽቡቕ። ኣብዚ ናይ ትምህርቲ ኣብዚ ንኡስ ዞባ ልዕሊ 53 ኣብያተ ትምህርቲ ማእከላይ፣ ካልኣይ ደረጃ፣ ከምኡ ከዓ መባእታ ክሳብ ናይ ዓርዮት ኣብያተ ትምህርቲ ኣሎ። ኣብዚ ዝግልገል ዘሎ ሕብረተሰብ እንተ ደኣ ርኢናዮ ልዕሊ 14,000 ኣብ ትምህርቲ ጽቡቕ ናይ ኣገልግሎት ትምህርቲ ይኸይድ ኣሎ። እቲ ንቕሓት ናይ ህዝቢ ምስዚ ሕጂ ንሪኦ ዘለና ኩነታት እንዳማዕበለ እንዳተረድኦ ይኸይድ ስለ ዘሎ፣ ወላ እውን እተን ደቂ ኣንስትዮ ኣብ ደረጃ ናይ 60 ሚእታዊት ንክበጽሓ ኣብቲ ናይ ትምህርቲ ክኸዳ ይረኣየካ ማለት እዩ። ስለዚ ጽቡቕ ናይ ትምህርቲ ዕድል ዝረክብ ከባቢታት እዩ። ምስቲ ብብዝሒ ኣብያተ ትምህርቲ ዘሎ ልዕሊ ኩሉ ኸኣ ከቢድ ጻዕሪ ይካየድ ኣሎ። ኣብዚ እዋን እዚ እውን ክልተ ዓበይቲ ኣብያተ ትምህርቲ ከም መባእታ ኣብ ክልተ ምምሕዳር ከባቢታት ዘይነበረ ሓድሽ ተሰሪሑ ኣሎ። እዚ ዝያዳ ነቲ ናይ ትምህርቲ መደባት ከስፍሖ ዝኽእል እዩ። ኩነታት ናይ ጥዕና ክንርኢ እንከለና፣ ሓደ ዓቢ መወከሲ ሆስፒታል ኣብ ግንዳዕ፣ ሓንቲ ማእከል ጥዕና ኣብ ነፋሲት፣ ልዕሊ ሸውዓተ መደበር ጥዕናታት ኣብ ኩለን ምምሕዳር ከባቢታት፣ ነዚ ምምሕዳር ከባቢታት ናትና ክጠምር ዝኽእል ናይ መደበር ጥዕናታት ኣሎ ማለት እዩ። ህዝብና 75 ሚእታዊት ልዕሊኡ ኣገልግሎት ናይ ሕክምና ዝረኽበሉ ግዜ እዩ። እቲ ንቕሓት እንዳዛየደ ይኸይድ ስለ ዘሎ፣ እቲ ኩነታት ናይ ጥዕና እውን እቲ ህዝቢ ኣብቲ ከባቢ መደበራት ጥዕና ዝርከበሉ እንዳመጽአ ጽቡቕ ኣገልግሎት ናይ ጥዕና ይረክብ ኣሎ ማለት እዩ። ኣብዚ ከባቢ እዚ ጸገም ናይ ጽሩይ ማይ ዝስተ ኣሎ ክትብል ኣይትኽእልን ኢኻ። ብሓፈሻ ቅድም ዝተሰርሐ ንቑጠታት ብሶላራት ዝሰርሕ ነይሩ፣ ከምኡ እውን ብዝተፈላለዩ መንገድታት እንዳስተሰርሐ ዝኸይድ ዘሎ መደባት ስለ ዘሎ፣ ኩሉ እቲ ዘሎ ጸገማት ናይ ጽሩይ ማይ ዝስተ፣ ምስዚ ሕጂ በከባቢና ዝስራሕ ዘሎ ዲጋታት ይኹን ካልእ ጸገም ናይቲ ዝስተ ማይ ዝያዳ ክፍታሕ ይኽእል እዩ። መጓዓዝያ ክንብል እንከለና፣ እዚ ንኡስ ዞባ ኣብ መስመር ጽርግያ ካብ ኣስመራ ክሳብ ባጽዕ ዝርከብ እዩ። ከቢድ ናይ መጓዓዝያ ሽግር የብልናን። እኹላት ኣውቶቡሳት ኣለዋና፣ ዓበይቲ፣ ማእከሎት፣ ንኣሽቱ፣ ናይ ግሊ ኣለዋ፣ ከምኡውን ናይ መንግስቲ መካይን ኣለዋ ማለት እዩ፣ ኣውቶቡሳት ኣለዋ ማለት እዩ። ስለዚ እቲ ህዝቢ ምስቲ ኩነታት ናይ መስመር፣ ምስቲ ናይ ካልእ ንኡሳት ዞባታት ክንሪኦ እንከለና፣ እቲ ዝሓሸ ናትና እዩ ክንብል ንኽእል። ንልዕሊ 20 ዓመት ናይ መጓዓዝያ ጸገም ዝነበሮ፣ ናይ ኣውቶቡስ ዕድል ሓራት ዘይረኸበ ዝነበረ ናይ ምምሕዳር ከባቢ ናይ ፍሸይ መራራ ነይሩና። እዚ ቅድሚ 2 ዓመት፣ ቅድሚ 1 ዓመት ዝኸውን ክልተ ኣውቶቡስ ስለ ዝረኸቡ፣ ሽግር ናይ ኣውቶቡሳት ወይ ሸዓ ሽግር ናይ መጓዓዝያ ኣሎ ክንብል ኣይንኽእልን ኢና። ካሊእ ኩነታት ናይ መራኸቢታት እዩ። ኣብዚ ንኡስ ዞባ ምስቲ ሓፈሻዊ ናይ ርክብ ክንርእዮ እንከለና፣ ብተንቀሳቓሲ ተለፎን ኣብ ዝኾነ ቦታ፣ ኣብ ስንጭሮ ሃሎ፣ ኣብ ጎቦ ሃሎ፣ ከባቢ ናይቲ ዘለኻዮ ርክብ ጽቡቕ ክህልወና፣ ጽቡቕ ስለ ዘለና፣ ሽግር ናይ ርክብ ትሰላት ይኹን ተለፎናት ክህልወና ኣይኽእልን እዩ ዝብል ኣምር ኣለና ማለት እዩ። እዚ ገሊጽካዮ ኣብ ሓደ ሰዓት፣ ኣብ ሓደ መዓልቲ ኣይውዳእን እዩ። ምኽንያቱ ንሕና እቲ መንግስቲ ንብሎ ዘሎና ሳውራ ዝነበረ እዩ። ብረትን ጥይት ሒዙ እተን ዓቕሙ ብኣን መጺኡ እንተኾይኑ ግን ዓቢ ለውጢ ተገይሩ። ምኽንያቱ ንሕና ኣብዚ ገጠራት ኢና ንነብር ነርና። ብጀካ ማሕረስን ብጀካ መጋሰ ካሊእ ብዙሕ ኣይነበረናን። ምስቲ ውድብ፣ ምስቲ ሳውራ ዝረኸብናዮ ዓቢ፣ ያኒ፣ ዓወት እዩ። ምኽንያቱ ዘይንፈልጦ ዝነበርና ቋንቋ፣ ዘይንፈልጦ ዝነበርና ትምህርቲ፣ ዕድል ትምህርቲ ነይሩ ኣብቲ ሜዳ እንኮላ እቲ ሳውራ። ድሕሪ ናጽነት ግን ኣብያተ ሕክምና፣ ቤት ትምህርቲ፣ ጽርግያ፣ ኤሌክትሪክ፣ ዝስተ ማይ፣ ኩሉ ተዋዲዱ። እንታይ ዝሕረስ መሬት ነይሩና። ንሕና እቲ ማሕረስ ኢና መነባብሮ ናትና ናይ ማሕረስን ናይ መጓሰ ነይሩ። ሕጂ ካብኡ ከኣ ኣብ ትምህርትን ናብ ጥዕና ኣብ ከተማታት ኣቲና ብርሃን ንርኢ ኣሎና። ብዙሕ ለውጢ እዩ ተገይሩ። ምኽንያቱ ንሕናሲ ሰብክ ሳግም ነይርና። ኣብ ሓደ ቦታ ቀዋሚ ንነብር ኣሎና። ማይና ኣብ ገዛና፣ ሳላ መንግስቲ፣ ቤት ትምህርትና ኣብ ገዛና፣ ኣብ ዓድና። እዚ መንገዲታት የማን ጸጋም ትርእዮ ዘለኻ ቀደም ኣይነበረን። ኩሉ መሬት ብፈንጂ ተኸቢቡ ነይሩ። ጸላኢ ዝሸኸሎ ወካልእ ዝሸኸሎ። ተረዲኡካ ኣሎ? ሎሚ ብክትራመ ስጋብ ቅሮራ ትበጽሕ በዚኣ። ሽዕብ በጺሕካ ካልእ ከማን ልክዕ ካብኡ ዘይፍለ ጽርግያ ስጋብ ኣፍዓበት ትኣቱ፣ ልክዕ ከኣ ማህሚመት ትኣቱ፣ ስጋብ ቅሮራ ትኣቱ። ኣበይ ነይሩ? እዚ ዓቢ ተስፋ እዩ ንዓና፣ ዓቢ ዓወት እዩ። ኣብ ሕክምና ጽቡቕ፣ ካብዚ ንላዕሊ ክኾናልና ንምነ። ሕጂ ንኣብነት እዚኣ ጋሕቴላይ ንብላ ዘሎና፣ እዚአን ዝበልኩኻ ቀዲመ፣ ሻባሕ፣ መትከል ኣቤት፣ ዓሱስ፣ ዓዲ ሹማ፣ በዚ ከባቢ ደማስ፣ ሲጋብ ከባቢ ባጽዕ ትበጽሕ፣ እዚ ሕጻጽ ዝበሃል በዓል ኣላገመት ታሕቲ ዘሎ፣ እዚ ሰብ ክሳግም ይነብሩ። ሕክምናኦም ኣብዚኣ ጋሕቴላይ። እታ ሕክምና ቁሩብታይ ንሳ ከተዓብያልና፣ ሰብ ሞያ ክውሰኽዋ፣ ኣፋውስ ክውሰኻ፣ ንሳ ከተዓቢ፣ ትምህርቲ ስጋብ 11 ካብ ታሕታዋይ ስጋብ ላዕለዋይ ደረጃ ዘምህር እኹል ኣሎና። እዚ ጽርግያ ከኣ እዚ ትርእይዎ ዘለኹም ሓደ ምስክር ኣይደልን። ኤሌክትሪክ እውን እዚ ዓዲ በሪሃ ትሓድር 24 ሰዓት። ኣብቲ ከባቢ ናይ ውሽጢ ዓዲ ከኣትዋልና ከኣ ተስፋ ኣሎና፣ ብዙሕ ተስፋ ኣሎና። ንሕና እዚታት ከምዚ ኣሎና፣ ጽቡቕ ኣለና። እዚ ከኣ እንታይ ይመስለካ፣ ሓደ ሰብ ክመርሓካ እንከሎ ብጸድፊ እንድሕሪ መሪሑካ ምስኡ ትጸድፍ። ትኽ ኢሉ መንገዲ ሒዙ ክኸይድ ከሎ ከኣ ንስኻ ደድሕሪኡ ትስዕብ። ንሕና ብዙሕ ተስፋ ኣሎና ማለት እዩ። ኣብዚ ከባቢ ምምሕዳር ከባቢ እዚ ዘሎ ማሕበራዊ ኣገልግሎታት፣ ናይ ጥዕና፣ ናይ ትምህርቲ፣ ናይ መጓዓዝያ፣ ናይ ርክባት፣ ከመይ ዝገልጾ እዚ ዘሎ፣ ብኸመይ ይርከብ? ጽቡቕ ኣገልግሎት ናይ ሕክምና ኣለና። ኣገልግሎት ትምህርቲ ዝለዓለ፣ እምበሺ ካብቲ ካልኦት ዘለዋ ቤት ትምህርትታት ዝለዓለት ናትና ኮይና ትርከብ። ብደማስ ዝመጸ ተምሃራይ፣ ብመትከል ኣቤት ዓዲ ሹማ ዝመጸ ተምሃራይ፣ ብታሕታይ ደንጎሎ ዝመጸ ተምሃራይ፣ ናይ ብዙሕ ከባቢታት ኮይና ትውከልን ትውፈይን ቤት ትምህርቲ፣ ቤት ትምህርቲ ኑር ኣልፈጅር ጋሕቴላይ ተባሂላ ትጽዋዕ። ብኮምፒተራ ፍልጥቲ፣ ብትምህርታ ፍልጥቲ፣ ብቦታኣ ፍልጥቲ፣ ብደገ ድመጽእ ሓገዛት ብኣቶ ተስፋይ ብጀርመን ድመጽእ እውን ብፍሉጥ ንዝኾነ ነገራት ዕጉብ ፋሽን እዩ ዘለና። እዚ ዋላ ማሻላ ሕጂ ኣብዚኣ ዲጋ ይስራሕ ኣሎ። ምዕባለ ሕርሻ ካብዛ ንላዕሊ፣ ካብዛ ዲጋ ተሰትዩስ ሕርሻ ክኾነልና፣ ካብኣ ክንምዕብል፣ ኣብ ወጻኢ ዘለዉ ደቅና ከኣ ከይዶም ዘለዎም ተመሊሶም ዓዶም ክምዕብሉ፣ ኣብዛ ሃገሮም ከኣ ሕርሻን ይኹን ገዛውቲ ይኹን ብብላን ተገይሩ ክምልሱና ሰብ ተስፋ ኢና። እዚ ንኡስ ዞባ ካብ ሓያል ዘመን ብዓበይቲ ዝወረሶ ናይ ሕጊ ናይ እንዳ ኣባ ኣገባብ ኣካይዳ ኣለዎ። ይንኣስ ይዕበ ጉዳያት ናቱ ናብ ኣብያተ ፍርዲ ብዙሕ ኮለል ዝብለሉ ጉዳይ የለን። ኩለን እተን ብሄራት ጉዳያት ዝመጽእ ብሓደ ብሄር ትግርኛ ይምጻእ፣ ብሳሆ ይምጻእ፣ ብትግረ ይምጻእ፣ ብሓባር ኮፍ ኢሎም ቅድሚ ናብ ቤት ፍርዲ ምኻዶም ባዕሎም እዮም ዝፈትሕዎ። ስኒቶም፣ ውህደቶም፣ ኣካይድኦም፣ ዘለዎም ኩነታት ናይ ውህደት ሓያል እዩ። ብዙሕ ጸገም እውን ናይ ምፍንታት የብሎምን። ወላ እቲ ህዝቢ ክትሪኦ እንከለኻ፣ እቲ ሰለስተ ቋንቋ፣ ሳሆ፣ ትግረ፣ ትግርኛ፣ ብማዕረ እዮም ዝበዝሑ እቲ ቋንቋ ዝኽእልዎ። ስለዚ ካብ ቅድም መሰረት ሒዙ ዝመጽእ ዝነበረ ናይዚ ሕብረተሰብ እዚ ኣብ ጽቡቕ ኩነታት ዝቕጽል ዘሎ፣ ምስቲ ደረጃ ንቕሓቱን እንዳዓበየ ዝኸይድ ዘሎ ኩነታት ምዃኑ ክገልጾ ይኽእል ማለት እዩ። ሓድነት ናይ ህዝቢ ኤርትራ ደኣ መኣስ ሎሚ ኮይኑ? ቀደም እቶም ቀዳሞት ኣቦታት ዝበልዎ ዘይርሳዕ ዘረባ ኣሎ። በዓል ኣቦይ ወልደኣብ ወልደማርያም፣ በዓል ኣቦይ ሼኽ እብራሂም ሱልጣን፣ ሓድነት ንሕና መትከል ናይ ህዝባዊ ግንባር ስለ ዝኾነት፣ መትከል ናይ ህዝቢ ኤርትራ እያ ማለት እዩ። ንሕና በዝኾነ ይኹን ሰብ ኣይንፈላለን። ኣስላማይ፣ ክስታናይ፣ ሳሆ፣ ትግረ፣ ኣብዚኣ ንነብር ዘሎና ትግረን ትግርኛን ሳሆ ኢና። ካልኦት እውን ሕጂ ይበቕሉ ኣለዉ ምሳና። ኣዋልድ ሂብናዮም ይምርዓዉ ኣለዉ። እዚኦም ከማን ስድራ ክኾኑ እዮም። ተረዲኡካ ኣሎ? ንሕና ሓድነትና ፍጹም፣ ፍጹም፣ ሰብ ዝዳረጎ የሎን ኣብ ዓለም። ምኽንያቱ ንሕና ብዙሕ ንርኢ፣ ብዙሕ ንሰምዕ፣ ሳላ እዚአን ዱሽ ተፈጢረን ዘለዋ ኣብ ዓለም ኩሉ ኩነታት ንዕዘቦ። ከማና ሰብ የሎን። ኣልሓምዱሊላህ፣ ረቢ ጥራይ እዚአን ይሓዛልና። ብሰላም ከኣ ነዚ ናይ ሰላም ተገይሩ ዘሎ ኣብ ምሉእ ሰላም ንኽንበጽሕ ሰብ ዓቢ ተስፋ ኢና። እምነትና ከኣ ኣብ መንግስትናን ኣብ ህዝብና፣ ያዕኒ፣ ውሕስነት ዘለዎ እምነት ኣሎና ማለት እዩ። ፈቐያሲ ማጭቃት ፈራት ሰጊድ ምንደሪ ወጠላሚ ንሕራር ሸማኑ ብልሕሙም ሳሪ ሰሊተ ባንከው ገሓያት ቦሮስ ቢሮ ጉባሬ ኣርድ ዓጋሙ ዓይ ሰፍለልና ካልእ ፈሊ። ኣምቱ ይንደን ኣታ ቁብላት ኣብ ሕድሪ ገሴ እትንሰሓቅ ወንዳግም ኣርድ። ሕጂ ኣብቲ ዝሓለፈ 2019 ልዕሊ ሓሙሽተ ዓበይቲ ቸክዳማት ተሰሪሑ ኣሎ። ነዚ ዲጋ እዚ ቅድሚ ምስራሕ እውን ልዕሊ 13 ዓበይቲ ቸክደማት ተሰሪሖም እዮም። እዘን ኣብዚ ዓመት ዝተሰርሐ ይኹን ናይዚ ዓመት እዚ ተታሒዙ ዘሎ ብዝያዳ ልዕሊ 40 50 ዝኸውን ቸክደማት ኣብዚ ኣከባቢ ናይ ማንኮቕ ናይ እዚ ንኡስ ዞባ ንክስራሕ መደብ ወፂኡ ኣሎ። ንሱ ጥራይ ዘይኮነ ህዝቢ ነቲ ከባቢ ናይ ሕሩም ሕዛእቲ ንምዕቃብ ይኹን ነቲ ፍግሪ መሬት ናይ ማይ ንምዕቃብ ይኹን ከትርታት ይገብር እዩ፣ ዛላታት ይገብር እዩ። ኣብዚ እዋን እዚ ኣብ ኣከባቢ ናይ ማይ ሓባር ልዕሊ 20,000 ገረብ ዝተፈላለየ ዓይነት ኣግራብ ተኺሉ ኣሎ። ብሕጂ እውን ልዕሊ 50 60,000 ገረብ ንክተክል ምቅርራብ ይገብር ኣሎ ማለት እዩ። መስናዕ ጥበሮ መጣር ከብር ሓሊብ ሼክ ስዒድ ወጋ ድማ ሼክ። ምስዚ ኣብዚ ዘሎ ትማሊ ኣብ ምክልኻል ሃገር ዝነበረ ሎሚ ኣብ ልምዓት ተዋፊሩ ዘሎ ኣብ ዲጋ ሃገራዊ ደርማስ ዲጋ ጋሕቴላይ ምስቲ ዘሎ ህዝቢ፣ ምስቲ ዘሎ ሓይልታት ምክልኻል እቲ ህዝቢ በዓል ብውዳብ እዩ። ብውዳብ እዩ ካብ ወርሒ 9 እዚ ዝመጽእ ዘሎ ሓድሽ ዓመትን በዓል ልደትን ሲ ንሕና ነዚ ህዝቢ ምስዚ ሰራዊት እዚ ውዒልና ኣይንብልና ብምኽንያት እዚ ክንገብር ኣለና ኢሉ ውዳበ ተገይሩ ምስ ምምሕዳር ኮይኑ፣ እቲ በዓል ሲ እስላማይ የብል ክስታናይ የብል ብሓደ ክውዕል ኣለዎ። ዝተወዲቡ በብማሕበራዊ ሓይሉ ካብ ዓዲ ውዳቤታት ኮሚቴ ወፂአን ካብ ወርሒ 9 ነዚ ስጋብ እዚ ሕጂ ርኢና። ምኽንያቱ ራእይ መጻኢ ራእይ ምስዚ ሕጂ ዘሎ ናይ ሰላም ኣንፈት ዘርኢ፣ ናይ መንግስቲ ይኹን ግንባር ማሕበራዊ ኣገልግሎት ኣብ ምርግጋፅ ዘሎ እዋን ስለ ዝኾነ ነዚ እሞ ኸዓ ዲጋ ምስ ናይ ዲጋ ምስ ናይ ሕርሻ ቦታ እሞ ኸዓ እዚ ቱሪዝማዊ ሰሓቢ ስለ ዝኾነ መስመር ከዓ ስለ ዝሓውስ ከተማ ጋሕቴላይ ራእይ ምፁእ ራእይ ይረኣየና ስለ ዘሎ ሲ ምስ ሳላ ሓያል ውዳበ ህዝባዊ ግንባርን መንግስቲ ኤርትራን በዚ ተወዲብና ነዚ ሲ ነውዕሎ ኢሉ እቲ ህዝቢ በዓል ብውዳቡ ተባጋጊሱ ነዚ ረኣኸዮ ትማሊ፣ በዓሉ በዓሉ እዩ። ኩሉ ኩነታቱ በዓሉ ዳልዩ ዋላ ሓደ ካብ ሓገዝ ተጸበ የለን። መነባብሮ ማሻላ ብዛ ሕጂ ሰለስተ ብሄር ኢና ዘለና፣ ሳሆ፣ ትግረ፣ ትግርኛ። ከም ሓደ ኣካል ከም ሓደ ኣሕዋት ኢና ንሕልፎ እምበር ፍልልይ እዚ ከምዚ እዩ፣ እዚ ከምዚ እዩ ኢልና ከይፈላለና። እዚ በዓል ካብ ዝንዳሎ 3 ወርሒ ኢና ገይርና። ንሕና ከም ኮሚቴ ወፂእና፣ ህዝቢ ከዓ እንዳሓገዘና፣ ንሕና ዓቕሚ የብልናን በይኑ ንገብሮ። ህዝቢ ግን ብምሉኡ ተሳንዩ ከም ሓደ ኣካል ኢና ወዲእናዮ። እዚ ትማሊ ዘብዓልናዮ በዓል ደቂ ዓዲ ኣብ ኣስመራ ዘሎ ይኹን ኣብ ካልእ ዘሎ ይኹን እንዳበራዶ ዓዲ ዓሽከርዶ እሶም እዮም ሓጊዞምና። ብዚ ከባቢታት ምምሕዳራት ከዓ ሸባሕ፣ መትከለቤት፣ ዓዲ ሹማ፣ ደማስ በቲ ምሕጋዞም ከዓ ክምስግኖም ይፈቱ። ደቂ ዓዲ ዝተባሃላ ከዓ ኣብዚኣ ምሳና ዝነብራ ዘይኮነ ኣብ ጋሕቴላይ ነበርቲ ጋሕቴላይ ናይ ቀደም ኮይኖም ዝሕግዙና ከዓ ይምስግኖም፣ ብምሕጋዞም ይምስግኖም። ወጋ ድማ ሼክ ዑመር ኣኽብር ጥልያን ከንሺሉ ኣስተስዮኒ ምዒማን ቀደሙ ንትኣኸር ገንዳዕና ቃብለቲ ኣዚማ። ሰላም ኩሉ እዩ። ኩነታት ናይ ሰላም ምስ መፀ እዚ ህዝቢ እዚ ኩሉ እቲ መንፈስ ናቱ ኣብ ናይ ስራሕ ቅሩብነት እዩ። ኣይ ሰላም ኣይኮና ዝነበረሉ ግዜ ኩነታት እውን እዚ ህዝቢ እዚ ድሕሪ ከይበለ ምስቲ መንግስቲ ናቱ ክሰርሕ ጸኒሑ እዩ። ኣብዛ ሕጂ ዘለናዮ ከዓ ዝያዳ ብልዑል መንፈስን ሓቦን ንክሰርሕ ድልውነት ዘለዎ ህዝቢ እዩ። ምኽንያቱ ሰላም እንታይ ምዃኑ ስለ ዝፈልጥ፣ ሽግር እንታይ ምዃኑ ስለ ዝፈልጥ እዚ ህዝቢ እዚ ንሽግር ተጻዊሩ ዝኸይድ እዩ። ንሰላም እውን ዓቂቡ ብዝያዳ ክሰርሐላ ዝኽእል ህዝቢ ከም ዘለና ይኣምን። ህዝብና፣ ምስዚ ናይ ሰላም ኩነታት ተረኺቡ ዘሎ፣ ምስዚ ትስፉ ኩነታት መፂኡ ዘሎ ብልዑል ክሰርሕ፣ እንዳበልኩ ህዝብን ኣባላት ሚኒስትሪ ምክልኻል ንኣባላት ሚኒስትሪ ዜና ርሑስ በዓል ሓድሽ ዓመት ይግበረልኩም እብል። ትስፉ እዩ ዘሎ ትሪኦ ዘለኻ መስመር ስለ ዝኾነ እዚ ኩሉ መደባቱ ኣጻፊፉ ኩሉ ብተስፋ እዩ ዝካየድ ዘሎ ልምዓትና ብደረጃ መንግስቲ ዝካየደሉ ዘሎ ብዛ ሓውሲ ከተማ ምስ ዲጋ ተኣሳሲሩ መጻኢ ራእይ ስለ ዘለና ከነብዕሎ ኣለና። መጻኢ ራእይ ብትስፉ ይጽበዮ ዘሎ እዚ ቦታ ከም መናሃርያ ከም ብብዙሕ መስመራት መዋፈሪ ስለ ዝኾነ እዛ ሓውሲ ከተማ ምስ ከምዚ እቲ ህዝቢ ተዳልዩ እዩ ዘሎ ኣብ ልምዓት ምስ እዚኣ ምዕባለ ኣብዚ ከባቢና ዘላ ዲጋ ድማ ደርማስ ንምዕባለ ዲጋ እያ። ንሕና ካብኣ እዚአን ዝጠቐስኩልካ ከባቢ ንሕና ቅሩባት ኣለና፣ ተስፋ ከዓ ኣሎና። እዚአን ናትና ኮይነን ካልኦት ኣሕዋትና ክንውስድ እዚ ፕሮጀክት ዝረአኹሞ ናይ ዲጋ ጋሕቴላ ዝስራሕ ዘሎ 4 ዓመት 5 ዓመት ይኸይድ ኣሎ። ዓብዪ ስራሕ ኣብኡ ይካየድ ኣሎ። ንሕና ከዓ ሳብ ዓብዪ ተስፋ ኢና ካብዚ እጃምና፣ ቆላሕታ ክግበር ንሕና ከዓ ንዓና ጥራሕ ዘይኮነ ንኻልኦት ዝኸውን ገላጉል ስለ ዘሎና ንሕና ተስፋ ኣሎና። ኣብ ምዕባለ ጋጥና ኢና ንኸይድ ዘለና። መንግስትና ከየመስገና ክንሓልፍ ኣይንደልን።